سلام كبرات تخاتلتي داسني اكسترا نحجي بستدال وزيناتات جبوتي واقع 12.7 بليون دولار مصاري ندادت هانص مهلاوا علاو مغبارا بينيام غرماي ابتور دفرانس كساتف مخانه مغلاصو بزعبا عدت لوخ عاد طليان ناب ايرترا بزملكت وصي زولو صبصب سومال ابايته صيتا ود حورات هاغرات نيثيوبيا املكتا طرعان مغربان كالنز تقلك خونيو ابزا چانل دمان وتر تخاتلت دمخان سبسكرايب كتغبرون نتناي دول ملكت كطوقون بخبري يعدمكم هاجر جيبوتي 12.7 بليون دولار زود مصاري ندادي بروجكت جميرا مهلاوا افليتا جيبوتي زي 12.7 بليون دولار زود ناي ندادي مصاري بروجكت بمتحبار ناي سعود عرب اجيال ناي مصاري ناي صعاتن تكال كتتكبروه مخانا تغليصلا قدم منستر جيبوتي عبد القادر كامل محمد نت بروجكت مسرت امنو ابنا اندستري زوبا دمرجوج كم زقمطون تغليصلا اتي بمتحبار سعود عرب جيبوتي تهنص واقع 12.7 بليون دولار مصاري ندادي اب معلتي اسات 300 شح برميل ندادي كصاري تثبيت زغبرولو مخانو ونت حبيرو ازي بمتحبار سعود عرب تهنص زلا عرموشش مصاري ندادي هنصتو تزازيمو مولو بمولو سراح ابز جمرولو اوان اسات 10 شح ناي سراح عدلات كفطر مخانو ونت حبيرو جيبوتي ابز غرب عامتات بفلاي دما دحرو على افريقيا سعود عرب مسعود عرب زلوا ركبات اند حيله زمص خوينو سعود عرب كا اب اندستري زوباتات جيبوتي بجكا زينا ينداد مصاري ون كال وفرتات كتغبر مخانه يفلاط تقدد ماي بيلجماويت كلب انتر مارچ وانتي ارتراو بينيام غرماي قدام ابز جمر نايلو عامد زور فرنسا كوادادر مخانو غانتو علا وغيرا اب كل تشحن 15 بمنقد اولمبيكاوين تقدادمتي دانيال تخلا هيمانوتن مرهو قدسن اب كل تشحن 16 بدانيال تخلا هيمانوتن ناتنيل برهانن اب كل تشحن 19 بناتنيل برهانه اب كل تشحن 23 ببينيام غرماي ابزي عبي قددم بشكلتا ناي بلانيتنا تور دو فرانس تتصاوتت ارترا لوم زمن ون بمنقد بينيام غرماي ما ابزرزر تقدمتن ابزو درزا ساتفه هاغرات كاتيو بالجرماويت كلب انتر مارچ وانتي ابزو زور حيزاتهم ناي تقرب افناو زرزر اسمات 10 تقدمتي ابز حلف سمون علاو زغبرت كتكونن كلا كابزيوم مرحنا يزاغانتا خوين السلف بينيام غرماي بوتو مستم نابزو زور زاتو شومنت ابالات تاغانتا كابزو وحس نوح وانات ابرس مقصارو ابيرترا بمخادام مدلاون ناي براخ ربحا امدلابن تصميدو كم زقنيه وانت غليصلا اتا ابزو وددر نشاوعي وان تساتف زلا بالجرماويت كلب انتر مارچ وانتي انا صيراتا بزلا شوتو بمنقد ناي قصبتاو وددر تواددرتا بينيام غرماين بيلجماوي غربتي ساينن بوخر عوت تور دو فرانس بمغونصاف بمنقد دو افريقاوي لويز مينتيسكا او وددر بጫማሊያ ከሳብ 10 ይዘሎ ደረጃ ነመሐዝ መደብ ሰሪዕ አላ ነሾቶ ኮና መግባር ከም ኔዘርላንዳዊ ማይክ ታይኒስን ፈረንሳዊ ሁጎ ፔጅን ቤልጂማዊ ሎረንስ ሬክስን ዘአመሰሉ ሐያላ ተቀዳደምቲ ኣብ ጎኒ ቢንያም ግርማይ ኮይኖም ዕዙዝ ደገፎም ከበርኮትዮም መሰረት መሩብ ሓበሬታ ቀድም ብሽክለታ አይዲኤል ፕሮ ሳይክሊን ዘሃቦ ገምጋም ቢንያም ግርማይ ሓደ ካብቶም ንቀጣልያ ማልያ ብሉጽ ቮላቲስታ ክዕወተሉ ይኽእሉ እዮም ተባሂሎም ዝለዓለ ግምት ተዋሂቦም ዘለው ተቀዳደምቲ እዩ ብዝሓለፈ ሰሙን ዘውዲ ሻምፒዮን ኤርትራ ጽርግያ ዝደፍአ አባል አሜሪካዊት ወርልድ ቱር ቲም ሊድል ትሬክ ናትናኤል ተስፋጽዮን ጠመጡ ኣብ ግራንድ ቱር ቮልታ እስጳኛ ገይሩ በመህላው ኣብ ዙር ፈረንሳ ከም ዘይካፈል ተረጋጊጽሎ ብዝሓለፈ ወርሕ ግንቦት ኣብ ጂሮ ዲ ኢታሊያ ዘደመቀ ሻምፒዮን ውድድር ክሮኖሜተር ኤርትራ ኦሎምፒካዊ አማኑኤል ገብረዝጋብሔር ተቀዳዳማይ ካዛክስታናዊት ወርልድ ቱር ቲም ሄኖክ ሙሉ ብርሃንን ድማ ብዛዕባ ኣብ ዝናይሎም ዓመት ቱር ደ ፍራንስ ምስታፎምን ዘይምስታፎምን ከሳብ ሕጂ ብኦም ይኹን ብክለባቶም ዝወፀ ሓበሬታ የለን ናይሎም ዓመት መበል 111 ዙር ፈረንሳ ካብ ቀዳም 29 ሰነ ከሳብ 21 ሐምለ ዝቕጽል ኮይኑ 176 ተቀዳደምቲ ኣገዲሙ ኣብ 21 መድረኻት 3498 كيلومتر كشفنيو نابيرترا مبصح زكاي زولو منستر تكال وانينن هاغراو فريات عد طليانن منستر ادولف اوروسو بزملكت مع كان زينا بي بي سي زرغيحو ابزل حبريتا كوبانياتات عد طليان عبيات ኤርትራ اقداس اوركتو كغبرا يخلا مخانن كم زغلص حبيرا ابتي تزرغيح زل صبصب ابسمرا بستغبر ركب بريزيدنت سياس اتب منغس طليان استوزده تبغسو مسكر نايتيا مونغ كلتين هاغرات زلو تاريخاو كلتاو متأثر زرء مخانته زاريبو بمبال بتوسخي ابتي ركب ايطاليان او فرتي اب تحت قرصي ودبات مهرت عسا حرشا نسدد زعلمه فريات فابريكا كوفرولو زغلو عدل كم زلو سفيح مبره كم ذهبته فليتو منستر اوروسو بوغانو تلوخو مقصلتا نايتي ابروما وعلى عد طليانن افريقان مونغو بريزيدنت سياس
ኢሳያስን ቀዳሚት ሚኒስተር ጆርጂያ ሜሎንን ዘተኻየደ ርክብ ምዃኑን ክልቲአን ሃገራት ብሽርክነት ከሰርሓሉ ዝኽእላ ዓውድታት ከም ዘሎን ብምግላጽ ኤርትራ ንዝኸፈተቶ ናይ ወፍሪ ዕድላት ንኢዱ ኩባንያታትና ንዕብየት እዚ ሃገር ድማ ኣገዳሲ ኣበርክቶ ክገብራ ይኽእላ እየን ኢሉ ኣብቲ ዝርብ ሚኒስተር ጉዳያት ወጻኢ ኤርትራ ዑስማን ሳልሕ ሚኒስተር ንግድን ኢንዱስትሪን ነስረዲን በኺት ሚኒስተር መጓዓዝያን ቴሌኮሙኒኬሽንን ተስፋ ስላሰ ብርሃነ ሚኒስተር ጥዕና ፎዚ ሃሽም ሓላፊ ቆጠባዊ ጉዳያት ህግደፍ ሓጎስ ገብረ ህይወት ከምኡውን ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ዝርከብዎም ላዕለዎት ሰበስልጣን ኤርትራ ተሳቲፎም ነይሮም ኣብ ዝሓለፈ ጥሪ ኢሳያስ ኣብ ዋዕላ መራሕቲ ኣፍሪቃ ዓዲ ጥልያን ኣብ ሮማ ምስ ቀዳሚት ሚኒስተር ጆርጂያ ሜሎንን ካልኦት ሚኒስተራትን ተራኺቡ ኣብ ኤርትራ ብዝተፈላለየ ዓውዲ ሰፊሕ ናይ ወፍሪ ዕድላት ከም ዘሎ ኣረዲኡ ነይሩ እዩ እታ ቀዳሚት ሚኒስተር ብወገና ንወፍሪ ኣብ ዝምልከት ጉዳያት ምስ ኤርትራ ዝሰርሕ ቀንዲ ኣማኻሪኣ ከም ሸመት ምሕባራ ዝዝከር እዩ በጀካዚ ልኡኽ ኤርትራ ምስ ሚኒስተር ባህሪ ኢጣልያ ጄናሮ ሳን ጁሊያኖ ብምርኻብ ንሰነዳት መግዛእቲ ዓዲ ጥልያን ኣብ ኤርትራ ዝምልከት ቤተ መዘክር ኣብ ኣስመራ ምኽፋት ከምኡውን ኣብ ጥንታዊት ወደብ ኣዱሊስ ስነ ጥንታዊ ኩዕታ ንምክያድ ናይ ሓባር ኮሚተ ምቋም ኣብ ዝብሎ ኣርእስታት ተመያይጡ እዩ እቲ ሕጂ ናብ ኤርትራ ምብጻሕ ዘካይድ ዘሎ ሚኒስተር ኦሮሶ ከም ኣካል ተልእኽኡ ኣብ ኢጣልያዊ ኩባንያ ዓለባ ዛኤር ዶልቼቪታ ካዛ ዴላ ኢታሊ ካልእ ቦታታትን ክበጽሕ መደብ ተታሒዙሎ ኤርትራ ምስታ ቀደም ገዛኢታ ዝነበረት ዓዲ ጥልያን ክብን ለጠቕን ዝብል ዝምድና ከም ጸንሐን ይግለጽ ኣብዚ እዋን እዚ ኣብ ኣስመራ ቅድሚ ሕጂ ብኢጣልያውያን ዝውነና ዝነበራ ዓበይቲ ፋብሪካታትን ትካላትን ዝበዝሓ ከም ዝዓነዋ ይዝሕበር ቅድሚ ሕጂ ብ12 ሓምለ 2018 ቀዳማይ ሚኒስተር ዓዲ ጥልያን ኣብቲ እዋን ጁዜፔ ኮንቴ ኣብ ኤርትራ ናይ ሓደ መዓልቲ ወግዓዊ ምብጻሕ ከም ዘካየደ ዝዝከር ኮይኑ ክልቲኦም መራሕቲ ኣብ ኣስመራ ዝገበርዎ ርክብ ምሕዳስ ታሪኻዊ ዝምድና ኤርትራን ዓዲ ጥልያንን ኣብ ኣገዳሲ እዋን ፍሉይነት ከም ዘለዎ ገሊጾም ነይሮም እዮም ብድሕሪኡ ግን ዓዲ ጥልያን እንታይ ወፍርታት ኣብ ኤርትራ ከም ዝገበረት ብዕሊ ዝወፅእ ሓበሬታ የለን እቲ ሕጂ ናብ ኤርትራ ምብጻሕ ዘካይድ ዘሎ ልኡኽ ዓዲ ጥልያን ወከልቲ ዝተፈላለዩ ኩባንያታት ዓዲ ጥልያን ዝሓቆፈ ኮይኑ ክሳብ ረቡዕ ኣብ ኤርትራ ክጸንሕ እዩ ሶማሊያ ወታደራት ኢትዮጵያ በዘይ ሕጋዊ መንገዲ ደው ሰጊሮም ናብ ገዛኣተይ ኣትዮም ብምባል ናብ ባይቶ ጸጥታ ውድብ ሕብራት ሃገራት ጥርዓን ኣቕሪባ ሶማል ነዚ ጥርዓን ዘቕረበት ባይቶ ጸጥታ ውድብ ሕብራት ሃገራት ንተራ ውድብ ሕብራት ሃገራትን ሕብረት ኣፍሪቃን ኣብ ጸጥታ ሶማሊያ ኣመልኪቱ ዘተድሕሪ ምክያድ እዩ ኣብቲ ኣኼባ ኸኣ ኣምባሳደር ሶማሊያ ኣብ ውድብ ሕብራት ሃገራት አቡበከር ዑስማን ንወታደራት ኢትዮጵያ ደው ሰጊሮም ናብ ልዕላዊ መሬትና ጥሒሶም ኣትዮም ክብል እዩ ክሱ ኣቕሪቡ ንሱ ኣብቲ ክሱ ኣካል ተልእኾ ሕብረት ኣፍሪቃ ዘይኮኑ ወታደራት ኢትዮጵያ ደው ሰጊሮም ናብ ሶማል ኣብ ዝኣተውሉ እዋን ምስ ሓይልታት ጸጥታ ሶማል ተኹሲ ከም ዝተለዋወጡን ሓቢሩሎ ንሱ ኣብ ክሱ ቀጺሉ ብሰንኪ ተግባራት ወታደራት ኢትዮጵያ ዘይሕጋዊ ምስጋር ደው ሓዊሱ እቲ ሃገር ኣብ ወርሒ መስከረም ሒዛቶ ዝነበረት ትልሚ ምስጋር ከተናውሕ ተገዲዳ ኣላ ኢሉ ብዛዕባ እቲ ኣብ ወርሒ መስከረም ክካየድ ትጽቢት ዝግበረሉ ዝነበረ ምስጋር ስልጣን ጸጥታ ካብ ወታደራት ሕብረት ኣፍሪቃ ናብ ወታደራት ሶማል ምንውሑ ብዝምልከት ተወሰኺ ሓበሬታ ግን ኣይሃበን እቲ ኣምባሳደር ነቲ ቤት ምኽሪ ኣብ ዝሃቦ መግለጺ መንግስቲ ሶማል እቲ ቤት ምኽሪ ነዚ ዘይምድረጋእ ዝኸተልን ኣብ ሶማልን ኣብቲ ዞባ ድማ ኣሉታዊ ሳዕቤንን ክህልዎ ዝኽእል ተግባራት ናይ ኢትዮጵያ ገደብ ክግበረሉ ስጉምቲ ክወስድ ይጽውዑ መሰረት ኣብ ዝሓለፈ ቀረባ መዓልታት ወፂ ኣብ ዝነበረ ዜናታት ሰራዊት ኢትዮጵያ ኣብቲ ምስ ሶማል ዘዳውብ ከባቢታት ንዕጡቓት አልሸባብ እንዳሃደኑ ናብ ውሽጢ ሶማል ከም ዝኣተው ተገሊጹ ዝነበረ ኮይኑ ክሳብ ሕጂ ድማ ሚኒስትሪ ምክልኻል ኢትዮጵያ ይኹን ሚኒስትሪ ጉዳያት ወጻኢ ኢትዮጵያ ኣብዚ ጉዳይ ዝሃቦ መግለጺ የለን نحجز تدالو الزيناتات ازينيرو بكالك سب نرغب سلام نعخم